15 ግንቦት ፈዋሲተ ሕሙማን ቅዱስ አጎስጢኖስ ሔዋን ጉድኣት አምጻትልና ማርያም ግን ድሕነት አምጻትልና ይብል። ምድራዊት አዴና ብነፍስን ብስጋን ወጽዓትና ሰማያዊት አዴና ግን ብነፍስን ብስጋን ጠቐመትና። ካብታ ቀዳመይቲ ሕማም ስጋ ነፍስን ኃጢአትን ከመጸና ካብታ ካልአይቲ ግን ጥዕና ነፍስን ስጋን መጸና። ነዚ ስለዝፈለጥና ከዓ ንግሥትና ማርያም ኦ ፈዋሲተ ሕሙማን እናበልና እንካብ ሕማምና ከተሕውየና ንምህልላ። ግብፃውያን ኣብ ጭንቆም ንዮሴፍ ድሕነት ናብ ኢድካ እዩ ብምባል ክረድኦም ብእምነት ለመንዎ። ንሕና ክርስቲያን ከዓ ንማርያም ኣብ ስቓይ ነፍስናን ስጋናን ድሕነትናን ንስኺ ኢኺ እናበልና ብእምነት ኣብ ኢዳ ንወፈ። ንቁስሊ ነፍስናን ስጋናን ዝኸውን መድሓኒት ክትበና ድማ ንማህለላ። ንግሥትና ማርያም ርሕቲ ስለ ዝኾነት ኩሉ ከዓ ይከኣላ ስለ ዝኾነ ንጸሎት ደቃ ብብሩህ ገጽ ትቕበሎ። በቲ ዘልዮም ጸጋ ስጋ ብዙሕ ትስከፍ። ስጋዊ መከራና ኾነ መንፈሳዊ መከራና ብዙሕ ይስምዓ። ብሽግርና ተደፋፊኣ ከዓ ክትረድኣና ትመጽእ። ንዓይ ዝረኸበ ህይወት ክረክብ እዩን ካብ እግዚኣብሔር ድሕነት ክቕበል እዩ እናበለት ናብኣ ክንጽጋዕ ተበራትዓና። ከከምቲ ዘድልየና ጥዕና ስጋ ወይ መንፈስ ትህበና። ብዙሓት ዕውራት ናብኣ ምስ ተማሕፀኑ ብርሃን ኣዕይንቶም ተመለሰሎም። ጸማማት ዓባሳት ብረድኤታ ክሰምዖን ክዛረቡን ክኢሎም እዮም። ክንደይ ሓኻይም ዝቐበጽዎም ሕሙማት ካብዛ ፈዋሲተ ሕሙማን ምሉእ ጥዕና ረኺቦም። ንጥዕና ሰውነትና ክትብል ክንደይ ተኣምራት ገይራ ንሳ ዘይፈወሰቶ ሕማም የልቦን። ንግሥትና ማርያም ኣውራ ዘሰክፉ ግን እቲ ናይ መንፈስና ሕማም ወይ ድማ ኃጢአት እዩ። ንሳ ብሕልፊ ትጥንቀቐሉ መንፈሳዊ ጥዕናና እዩ። ነፍስና ብኃጢአት ከይትማስን እያ ኣውራ ትስከፍ። ከመይ ሰብ ንኹሉ ዓለም እንተሓዘ ንነፍሱ ግን እንተጥፍኣ እንታይ ጠቕሞ እናበለ ኢየሱስ ብጥዕና ስጋና ካብ ምግዳስ ብጥዕና መንፈስና ብሊጽና ክንግደስ ከም ዝግባአና የጠናቅቐና። ንግሥትና ማርያም እናሓንሳኣ ምናልባት ነቲ ናይ ሰውነት ሕማም ሸለል ትብሎ ትኸውን፣ እቲ ናይ ነፍስና ሕማም ግን ፈጺማ ሸለል ኣይትብሎን። ብመንፈስ ከፊኡና ክልምን እንከለና ቀልጢፋ ትሕግዘና። ሸለልትነትና ኣብ ኃጢአት ወዲቕና ኣብኡ ኸይንተርፍ በዚ ኸኣን ነፍስና ኸይንውፅዓ ክትርኤና እንከላ ጉድኣትና ጒሃ ደቀየ ነብሳትኩም ኣይተበላሹ ቀልጢፍኩም ካብ ኃጢአት ተንሱ ትብለና። ንኽንትስእ ድማ መንፈሳዊ ሓይሊ ትህበና። ብመንፈስ ክንዝሕል ንድሕሪት ክንብል እንከለና ዘበራትዓና ምኽርን ጸጋን ትዕድለና። ብመንፈስ ንቕድሚት ክንቃጸል ተነቓቕሐና። ኣብነት ደብረ ሎርድን ደብረ ፋጢማን ከምኡውን ካልኦት ብዙሓት ደብርታት ማርያም እዛ ሰማያዊት ንግሥቲ ብሓቂ ፈዋሲተ ሕሙማን ከም ዝኾነ ዝተገልጸሉ ቅዱስ ቦታታት እዩ። ብመከራ ስጋ ኾነ ብመከራ መንፈስ ተገዲሳ ትረድኣሉ ቦታታት እዩ። ናይዚ ቅዱስ ቦታታት ታሪኽ ኣግሂሩ ይምስክረላ። ናይ ማርያም ዘሎርድ መጀመርያ ታሪኽ ዝጸሓፈ ሰብ ኤንሪኮስ ላሳርስ ዝተባሃለ እዩ። እዚ ሰብ እዝን ካብ ንግሥትና ማርያም ንነፍሱን ንሰውነቱን ዘድሊ መድሓኒት እንተዘይረክብ ነዚ ዝበልናዮ ጽቡቕ ታሪኽ ኣይመጽሓፎን ነይሩ። 1862 ኤንሪኮስ ብምኽንያት ብርቱዕ ሕማም ኣዒንቱ ዓወረ። ብስጋ ቅድሚ ምዕዋሩ ግን ድሮ ብመንፈስ ዓዊሩ ነበረ። ሃይማኖቱ ጥፊኡ ነበረ። ጭንቁ ዝፈለጠ ሓደ ዓርኩ ገጹ ብናይ ማርያም ሎርድ ጸበል ክሕጸብ መኸሮ። ኤንሪኮስ እምነቱ ኸሒዱ ስለ ዝነበረ ብዙሕ ተጠራጠረ። ድሓር ግን ነቲ ምኽሪ ዓርኩ ተቐቢሉ እንካብ ሎርድ ጸበል ክሰደሉ ለመነ። ጸበል ከምቲ ዝለመኖ ምስ መጸ ድሕሪዚ ነቲ ጸበል ሒዙ ተንበርኪኹ ኦ ቅድስት ማርያም ድንግል ራሕርሕለይ እንካብዚ ናይ ነፍሰይን ናይ ስጋይን ዕረት ኣሕዊይኒ እናበለ ገጹ በቲ ጸበል ተሓጽበ። ሽዑ ተኣምር ኮነ። ኣዒንቱ ብሓንሳእ ቋሕ በለ፣ ክርኢውን ጀመረ። ምስቲ ኣዒንቲ ስጉኡ ኣዒንቲ ነፍሱ ከዓ ቋሕ በላ። ኣብ ውሽጡ ብርቱዕ እምነት ተሰምዖ። ንጽባሒቱ ብዝግባእ ተሰናድዩ ብጽቡቕ ተናዘዘ። ምሉእ ክኾነሉ ከዓ ቆረበ። ንግሥትና ማርያም ብልቡ ኣመስገና። ምስጋንኡ ግሁድን ነባርን ምእንቲ ክኸውን ቅድሚ ኩሉ ሰብ ታሪኽ ማርያም ዘሎርድ ዝብል መጽሓፍ ደረሰ። ቁርፂ ፍቓድ ኣብ ናይ ነፍስናን ስጋናን ስቓይ ናብ ንግሥትና ማርያም ንማሕፀን።
ንስጋውን መንፈሳውን ሽግርና ክትቃለልና በእምነት እንለምና። ቀስተ ጸሎት። ኦ ፈዋሲተ ሕሙማን ሰአሊ ለነ። ሰላም ንዓኺ ኦ ማርያም ጸጋ ዝመልአኪ እግዚአብሔር ምሳኺ እዩ። ካብ አንስቲ ዝተባረኪ ኢኺ ናይ ክርስቶስ ፍሬ ከዓ ዝተባረኸ እዩ። ኦ ቅድስቲ ማርያም ለምንልና ንዓና ንኃጥኣን ንሕጂን ንጊዜ ሞትናን አሜን። ስብሐት ንአብን ወልድን መንፈስ ቅዱስን ይኹን ጥንቲ ከም ነበረ ሕጂ ከዓ ንወትሩን ዘለዓለም ዓለም አሜን።